شالوم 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 بيتسب እግዚአብሔር አምላክ ሰላም ጸጋናይ ክርስቶስ ምስኩልኩም አናሐኩም ሰላህ አዲኔ ከመይጸኒሕኩም ሎማ ሓደ ቃል ከነካፈሊና ሎም እንካፈሎ ቃል እግዚአብሔር ካብ ርእሱ ተበጊሲ ዝለከኩም ድብል እግዚአብሔር ክልከና ኸሎ ካባና ተበጊሱ ዘይኮነ ካብኡ ተበጊሲ ዝለከና ነቲ ዝለከና ዓቅሚ እሱ ባዓሊ ይድኾነና ነቲ ዝለከና ቀረብ ካብዩ ነቲ ዝለከና ዝኸውን ጥበብ ካብዩ ነቲ ዝለከና ኩሉ ነገሩ እሱ ባዓሊ ይዝኾነልና ስለዚ እግዚአብሔር ክልከካ ኸሎ ብናቱ ዓቅሚ حاسبي يدلخك بناتو ጸጋት አማሚኒ ይድለኸካ ስለዚህ ንስኻ ነቲ ዝተላእኽካዮ ካብ ርእስኻ ወፂኻ ብኡ ምርኣይክ ትመሃር ኣለካ ማለት እዩ መጽሐፍ ቅዱስ ከምዚ ይብል ኣብ መሳፍንቲ ምዕራፍ 6 ካብ ጥቕሲ 11 መልአኽ እግዚአብሔር ድማ መጽኡ ኣብ ትሕቲ እታና ዮአስ አቢዔዘራዊ ኣብ ዖፋር ዘላ ድዋ ተቐመጠ ወዱ ጊዶን ካብ ሜድያናውያን ክሕባእ ስርናይ ኣብ መጽሞቅ ወይኒ ይዘብጥ ነበረ ንዑኡ ድማ መልአኽ እግዚአብሔር ተራአዮ አታሐያል ጅግና እግዚአብሔር ምሳኻ ይኻቦሎ ጊዶን ድማ አይ ጎይታዬ እግዚአብሔር ምሳና እንተ ዳአ እግዚአብሔር ምሳና እንተ ዳአ ዝኹሉ ስለምንታይ ረኸበና እቲ አቦታትና እግዚአብሔር ካብ ግብጺ አደይቡናዶ አይኮነን ኢሎም ዝነገሩና ኩሉ ተአምራቱ አበይ አሎ ሕጅግና እግዚአብሔር ሓዲጉናስ ኣብ ቅድሚ ሜድያን እኳ አሕሊፉ ሂቡና ቦሎ ሽዑ እግዚአብሔር ናብኡ ግልጽ ኢሉ ሊኸካዶ አይኮንኩን በዛ ኃይልኻዚ ኪድ ንእስራኤል ካብ ኢድ ሜድያን አድሕኖም ቦሎ ንሱ ድማ አየ ጎይታዬ እኖ ዓሌቴ ካብ ምናሴ እትድኻዩ አነ ኸኣ ኣብ ቤት አቦይ እቲ ንእሽቶ እየ ንእስራኤል ዳ ብምንታይ ከድሕኖም እየ ቦሎ እግዚአብሔር ካ አነ ምሰኻ ኾን እሞ ንሚድያናውያን ከም ንሓደ ሰብኣይ ክትወቅዖም ኢኻ ቦሎ ሪኢኩም ጊዶን አምላኽ መጺ ክልእኮ ኸሎ ነቲ ናይ አምላኽ ተልእኮ ብዓቅሚ ጊዶን ስለ ዝረአዮ አነ ነዚ ነገር ብቑዕ ኣይኮንኩን አነ ንእሽቶ ዓሌቴ ከምዚ ኢሉ ብዙሕ ነገሩ ክጽብጽብ ጀሚሩ ትኽክል እዩ ነቲ እግዚአብሔር ኣብ ህይወትና ክገብሮ ዝደሊ ዘበለ ኩሉ ናትና ዓቅሚ ንዑኡ እኹል ኣይኮነን እግዚአብሔር ግን ሓደ ትምህርቲ ምሂርዎ ነቲ ፈራሕ ዝነበረ ነቲ ተሓቢኡ ዝነበረ አንተ ሓያል ጅግና ኢሉ ጸዊዕዎ ንምንታይ ከም ኢሉ ጸዊዕዎ ምክንያቱ አምላኽ ብዓቅሙ ስለ ዝረአዮ ንጊዶን እዩ ሪኢኹም ኣሕዋት ኣብ መጨረሻ ንጊዶን ኣረጋጊጹሉ በየነ ሙኽኸይድ ከመይሊ ይኸይድ በየነ ዓቅሚ ይኸውጾ ነዚ ህዝቢ ዝምስበሎ ነጊርዎ እግዚአብሔር ሊኢኸካ ደይኮንኩን ኢልዎ እንተ ደኣ ሊኢኸካ ኮይነ እንታይ ኢልዎ ኣነ ሓይልኻ ይዝብሎ ዘሎ በዛ ሓይልኻ ዝስኪድ ኢልዎ በየናይ ሓይሊ በቲ ዝልእኮ ዘሎ ሓይሊ ሎም መልእኽቲ ኣለኒ እግዚአብሔር ኣምላኽ ዓብ ሕልሚ ሂብኩም ድዩ እግዚአብሔር ኣምላኽ ዓብረ ኣብ ልብኹም ኣቐሚጥሮ ደስ ይበልኩም ነቲ እግዚአብሔር ኣምላኽ ልዕሊ ክእለትኩም ልዕሊ ጥበብኩም ዝኾነ ኣባኹም ኣቐሚጥዎ ዘሎ ብጥበቡን ብዓቕሙን ክትከድዎ ስለ ዝደለየ እዩ ኣምላኽ ኩሉ ግዜ ምስቶም ዝለኣኾም ምስኦም እዩ ንምንታይ ምስኦም ኸውን ነቲ ዝለኣኾም ዘግብሮም ኣምላኽ ባዕሊ እዩ እግዚአብሔር ሓደ ነገር ክትገብር ንውሽጥኻ ምስ ደፋፍኦ ነቲ ዝደፋፍአካ ድማ ከም ትገብሮ ዘግብር ዓቅምኻ ዝኾነልካ ኣምላኽ ባዕሊ እዩ ስለዚ ሎሚ ካብ ጥበብካ ውፃእ ካብ ክእለትካ ውፃእ እግዚአብሔር ነቲ ዝለኣኸኒ ንሱ ዓቅሚ ኢልካ ተባራበር እግዚአብሔር ነቲ ዝለኣኸኒ ንሱ ቀረበ ኢልካ ተዳሎ እግዚአብሔር ነቲ ዝለኣኸኒ ንሱ ጥበበ ይበል ብሓቂ ብለካ ኣለኹ ኣብዛ ሓሳብ እንተ ደኣ መጺኻ ንሃገር ምልእቲ ከም ንሓደ ሰብኣይ ክትሃርማ ኢኻ ኢልዎ ኣሕዋት ኣምላኽ ነቲ ድጸውዕና ብርእሱ ይጸውዕና ብርእሱ ኢኻ ዘግብረና ስለዚ ማንም ንዝተጸውዖ ጻውዒት ብርእሱ ዘይኮነ ብለኣኺ ይጎይዎ ከም ኣቦታትና ጽቡቕ ናይ እምነት ጎያ ክንጎይ በቲ ዝለኣኸና ንጉኤ ጳውሎስ ክዛረብ ከሎ ብክርስቶስ ጎይ ኣሎ ኺዱ ኣነ ንስኹምን ድማ ብክርስቶስ ኢና ንጎይ ብክርስቶስ ኢና ንሰርሕ ብክርስቶስ ኢና ንጻውዒትና ኣብ ፍጻመ ነብጽሖ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ ኮይነ ለኹ መንፈስ ቅዱስ ብሽም ኢየሱስ በእምነት ናውሽጠይ ይቀበለካ ኣለኹ
آمين إذا أتصلوا دصلهم بتعم حقوسكم بزب تحت زلوا أدراشنا كونتاكت جورنا يهم سدليكم حجز كن لأخلكم هنا شالوم